መርሓባ የሕዋተይ፣ ከመይ ኣለኹም? ሰላም ክትህልው ተስፋ ይገብር። ያ ክሳብ ሕጂ ዝተፈላለየ ቪድዮ ብዛዕባ ያ ልቓሕ፣ ክሬዲት፣ ወለድ፣ ፔይፓል፣ ክሬዲት ካርድ፣ ክላርና፣ ያ በዓል ጂፔይ፣ ስትራይፕ ከማን ምስኡ እዩ ዝቁፅር፣ ሹፋ፣ ብላክሊስት ወይ ኢንካሶ መዓት ቪድዮታት ሰሪሐ ነይረ። ገሌኹም ከዓ ሕቶ ኣለኒ ተመለስኒ ገለ ስለ ትብሉ ሕጂ ሎም መዓልቲ ዕድል ክህበኩም ይደሊ። እንድሕር ደሊኹም ክስታይ ሕቶኹም ክምልሰልኩም ይደሊ ማለት እዩ። እንድሕር ሕቶ ኣለኩም ክትሓቱ ትኽእሉ ኢኹም ኣብዚ ማለት እዩ። ኣብዚ ቀረባ ግዜ ከማን ብዙሕ ናይ ክስታይ ኣብ ኢንተርኔት ኦንላይን ክትገዝእ ከለኻ ድዩ ወይ ብጠቕላላ ከማን እንታይ ክትጥንቀቕ ከም ዘለካ ኣብቲ ያ ኦንላይን ዝኾነ ክትገብር ከለኻ ከመይ ገይሮም ሰረቕቲ ክሰርቁኻ ከም ዝኽእሉ ብቐሊሉ ከምኡታት ብዙሕ ቪድዮ ሰሪሐ ኣለኹ። እንድሕር ተገዳስነት ኣለኩም እሱ ረኣይዎ። እዚ ናይ ዲጂታል ገንዘብ ከማን ሓሲቦሞ ዘለዉ ኣብ መጻኢ ማለት እዩ። መዓስ እዩ ልክዕ ዝመጽእ ዝፈልጦ ሰብ የለን። ገሊኦም ሎሚ ዓመት ይብሉ፣ ገሊኦም ከዓ ድሕሪ ክልተ ሰለስተ ዓመት እዩ እንተኾይኑ ከማን ገለ ይብሉ። ስለዚ እሱ ኩሉ ኣብ መደብ ከም ዘሎ ጥራይ ከፍልጠኩም ዝደሊ። እቲ መደብ ይሰርሕዎ ኣለዉ። እቲ ፕሮጀክት 5 ዓመት እዩ ገይሩ ካብ ዝፈጥርዎ። መዓስ እዩ ግን ናይ ብሓቂ ዝመጽእ ክንሪኦ ኢና ማለት እዩ። እሱ ኢታት ሕቶ እንድሕር ኣለኩም ዓቕመይ እንድሕር ኮይኑ እሱ ከማን ክምልሰልኩም ይኽእል እየ። ሶ ተገዳስነት እንድሕር ኣለኩም ዝኾነ ሕቶ ኣብ ከምዚ ሕተቱ ንክብለኩም ይደሊ። ኣብዚ ሪኩዌስት ክትሓቱ ትኽእሉ ወይ ድማ ትፅሕፉ ማለት እዩ። ኣይ ሆፕ ክምልሰልኩም ክኽእል። ግን ያ ዝኾነ መሊሰ ክደግመልኩም እየ። ክሳብ ሕጂ ብዙሓት ስለ ዘይነበርኩም፣ ሕቶ ዘለኩም ናይ ልቓሕ፣ ክሬዲት፣ ወለድ፣ ፔይፓል፣ ክሬዲት ካርድ፣ ክላርና፣ በዓል ጂፔይ፣ ስትራይፕ ከማን ምስኡ እዩ ዝቁፅር። በዓል ስትራይፕ እኳ ዝያዳ ኣብ ኣሜሪካ እዩ ዘሎ፣ ግን እቲ ሲስተም ሓደ እዩ ማለት እዩ ብሓፂሩ። በዓል ሹፋ፣ ብላክሊስት፣ እዚ ኢንካሶ፣ እዚ ናትካ ዕዳ እንድሕር ዘይኸፈልካ ናብ ካልእ እንድሕር ኣሳጊሮሞ፣ እዚ ሕጂ ብብዝሒ ኣብ ሕብረተሰብና ኣፍልጦ ያ ጎደሎ ኮይኑ ይስምዓኒ ወይ ቅድሚ ሕጂ ከማን ኣብ ላይፍ ገሊኡ መሊሰ ኣለኹ። ሕጂ ከዓኒ እንድሕር ዝኾነ ሕቶ ኣለኩም ኣብዚ ቀረባ ግዜ ከምኡታት ስለ ዝፀሓፍኩምለይ ኣነ በብሓደ ክምለሰኩም ኣይክእልን እየ። ኣብ ከምዚ መድረኽ ግን ክምልሰልኩም ፀገም የብለይን። ዓቕመይ እንድሕር የፍቅደለይ ኮይኑ ድማ እንድሕር ጀነራል ኮይኑ፣ ጀነራል ክብለኩም ከለኹ ከዓ እዚ ያ እቲ ኩንትራት ካብ ዘይፈልጦ ብጠቕላላ ክትምልሶ እንድሕር ትኽእል ኮይንካ ማለት እዩ ብሓፂሩ። እንድሕር ኖኖ የብልናን ኢልኩም ከዓ እዚኣ ላይፍ ተዓፅያ ማለት እዩ፣ ፀገም የለን። ሕጂ ሓድሽ መደብ ሒዘ ይመፃኹም። ሕቶ የብልናን እንድሕር ትብሉ ወይ ድማ እዚ ናይ ዲጂታል ማኒ ከማን ሕቶ እንድሕር ኣለኩም ኣብ ከምኡ ከማን ዝኾነ ኣለና ትብሉ በዚ ሊንክ ክትሓቱኒ ትኽእሉ ኢኹም ወይ ክትፅሕፍዎ ትኽእሉ ኢኹም ከም ዝጠዓመኩም ማለት እዩ። ወይ ብፅሑፍ ወይ በዚ ሊንክ ከማን ክትፍትንዎ ትኽእሉ ኢኹም። በዚ ሊንክ ኣብዚ ታሕቲ ሓዲገ ኣለኹ። ትርእይዎ ኣለኹም እቲ ሊንክ?